سلام سلام فتواتن خبراتن تخاتلتي ناي بابلون شو لمون كم تلمون حدش تنتكساتن زعباتن حزنا مصينا لنا نز channel حدش تنقم سبسكرايب نز channel بيسر تنقم لايك شير ما جمرو አካይዳ ስለዘይድ ፈይድ ጦርነቱ ሁከት ስለዘይውሉ ናይ ታንክን መድፍዕን ጋጋታ ስለዘይውሉ እዚ ሓለፍናዮ ናይ 2 ዓመት መከራ ከም ቀሊል ገይሩ ክሪኦ ዝደሊ ሰብ ክል ፍልፈታን ኣብዚ ሓለፈ ኩናት ፍሉጥ ይደንበርና ነይሩ ፀላእ በዚሉ ንሕና በዚ ኮይና ኢና ገጢም حجة حواويسنا حوسوس الناس نابيخم تكوس صقمنا ألسينا كاين زي تفتو تصرف حق الشيء سلازي سب قال لي نجر مصري كلي زي زفات أرم التحواس كساب حجون بدن بزي صري كنصري يزغبنا ነገር قدم كل لعل كل دو كبل زلو ነው ምክንያት ይደው كبل زلو ምክንያት ማለት እንታይ ከምዚ ስለዝተባሃለ ከምዚ ስለዝተወሰነ ከምዚ ሰራዊት ንሓደ ጉጅለ ደጊፉ ከምጣ አዚ ደንበኛ ናይ ጸላፍና ዲዛይን politics انا حدا باتي يكون باتي مص زربا قبولነት ስለዚህ نحنا ህዝብ ትግራይ ኮይና ምስ ህዝብ ትግራይ ኮይና ሓመድን ጭቃን ህዝብ ትግራይ ረጊጽና أما أخذت جبارن ناي كتم هذون كوينا ساعة استجادلنا استجادلتي أبزيك حق زين هذا دل زخونة بوليتيكا وتب الشيء أقول ندوكني أقول نمت حق زكان نيبان زخادع أخدع خنولين أين حفك أين حفر بزي نحف الزم تتالي لهم زخود زلو ياو من الناس بأننا تشرشيرو نا عداقا نورد لخونة تاسل استفتره نا تشتئه نا تقزئه زخير سبل لنا دانا قير إيو ناي سراويت نزعهم زي توهايلو سلستبلس حق مسيلو ايو نو سسترف يكون ناي غجل تمس غجل زخداي ونجل تمس غجل زخدي وغنኛ زخونه غجل استلطفه تمس غجل زخداي እዩ ናይ ጉጅለ ተለኣኣኹ ኮይኑ ናይ ሓደ ጉጅለ መፈጸም ዝፈት مش ዝኾነ ጉጅለ ኮይድስ ናይ ጉጅለ ናይ ሓደ ጉጅለ መሳሪሕ ምስ ዝኾነ ጉጅለ ናብ ጥዒ ቦታ ተዝኸድካ ጽቡቕ እዩ ነይሩ ዋላ ናይ ሓደ ጉጅለ ኮይድስ ናብ ጥዒ ቦታ ተዝኸይድ ወይኒ ወርዒ ተዝኸይድ ወይኒ ኣስገደ ተዝኸይድ ምክንያት ምኾን ናፕፒን አፍትር ጄኖሳይድ ፈጸመልና ኮይድስ ምስ ሓደ ጉጅለ ኮይኖም ከምዚ ስለዝገበሩ ከምዚ ዝገብር እዩ አውዚ ኻው ዘንጭብጭብ ኻል ኣብዚ ብስሮይ ተሸማው አፍዙ አትይኩም ከም ድላይኩም ክትዛሩ ከም ድላይኩም ክትምህሩ ከም ድላይኩም ሓሳብኩም ክትገልጹ እዚ ምሽ መቃቀየዲ ዋይ نحق دم فرحل أبز خونه قبلي أبز خونه بوتا تسبخ بابي أو الناس تسبي تدناغير تسبي أري مدناغير ما
ንስኹም ሰራዊት ሒዝኩም ከምዚ ትገብሩና ኢኹም ናይ ሓደ ጉጅለ ናይ TPLF ከምዚ ኢኹም መሳርሒ ኢኹም ግዛዕ ምንታይ ኢኹም ክብለኩም ይኽእል እዩ ከመይ ጌርካ ተርድኦ እዩ ከመይ ጌርካ ትረዳእ ኣለ ሰብ ሕቶ እኮ ዝኾነ ሽግር ክህልዎ ይኽእል እዩ ልዕል ናብ ፀላእትና ዝፀጋጋዕ ሽግር ግን የሎ ካሊእ ዝተረፈስ ካብ ህዝብና ክንመሃር ካብ ህዝብና ክንምከር ምስ ህዝብና ክንማየድ ህዝብና ክንሰምዕ ህዝቢ ዝበልካ በለና ኢልና ምስ ህዝቢ ዘለና ሰባት ኢና ስለዚ እዚ ናይ ፀጥታ ሽግር ኮይኑ ዘሎ ናብ ህዝቢ ኣቲኻ ከምድላይካ ንህዝቢ ንኸይተርድእ እዚ ሓደ ሽግር እዩ ኣነ ክሰርሕዎ ኣለኩም ኢለ ዝሓስብ ቅድሚ ኩሉ ልዕሊ ኩሉ ክንፀር ኣለና እዚካ ንኻሊእ ምልኻኽ እየ ዝፅረይ ዝቑረፅ ወይለከ እንተይ ቆረፅካ ክልተ እናረገፅካ ኣይህዎ ተኽልተ ዝረግፅ ሓደ ምስቶም ዝኸዱ ርሑቕ ርሕቐት ከይድስ ቅልስልስ ዝብል ክህሉ ይኽእል እዩ ሓደ ምስቶም ዝኸዱ ድሓን ተጠቐሚ ይኸውን እሞ እንታይ እየ ክበሃል ኢሉ ተሰኪ ክኸውን ይኽእል ነይሮም ነገር ፀኒሕና ክንሪኦ ኢና ጭቡጥ ዝኾነ መረዳእታ ኣለና እዩ ታናይ ኤርትራውያን ግን ንርአያ ንቐደም ኢለ ሕዚ ባዕሎም ቶም ጎረባብትና ዝምስልዎ ኣሎ እቺ ጠጋ እቃ ለማንሳት ናት ይብሉ ፅግዕ ትብል ዘለኸ ዝኾነ ቕሓ ክተልዕሊ ደሊኸ ኢኺ ዓይነት ማለት እዩ ፅግዕ ይብሉ ነይሮም ባሕሪ ኢና እንደሊ ይብሉ ንሓንሻብ ወደብ ኢና እንደሊ ይብሉ ክራይ በሰጥቶ መቀበል ይብሉ ኣየይኮነን ዋንነት ኢና እንደሊ ይብሉ ከምዚ እንዳበሉ ፀኒሖም ንሕና ደደቢት ሚድያ ምናልባሽ ደደቢት እውን ትሰምዕ ስለ ዝነበርካ ቅድሚ ምምፃእኻ ኣብን ዝበሃል ኣብይ ኣሕመድ ዝገዝኦ ፓርቲ ብግልፂ ኣቕሪብዎ ነይሩ ብፅሑፍ እኛ ምንፈልገው ወደብ አይደለም እኛ ምንፈልገው ኤርትራን ነው ኤርትራ ኢና እንደሊ ኢሉ ነይሩ ኣብ ዙለምቅነ ዝነበረ ናይ በዓል ባጫ ናይ በዓል ኣባዱላ ማለት ዓሰብ ይዝብል ነይሩ ኣባዱላ ኮነ ዓሰብ ጥራሕ ዓሰብ የኤርትራ ሆኖ አያውቅም የወሎ ነው ኢልዎ ንዓፋር ሙሉ ደምሲሱ ከምዚ ዝበሉ ቀለልቲ እዮም ነይሮም ሕዚ ባጫ ደበሌ ብግልፂ ኤርትራ ዓሰብ ንኸይትህብ ኢላስ ኤርትራ ክስእንዋ እዮም ዓሰብ ንኸይህቡ ኤርትራ ክስእንዋ እዮም ከመይ ከም ዝኸደተ ይንፈልጥን ኢሉ ባጫ ደበሌ እውን በዓል ተዛሪቡላ ሕዚ ከመይ ከም ዝኸደተ ይንፈልጥን ኤርትራውያን እዮም ዝነብሩላ ከመይ ትኸይድ ከምዚ ብየማን ትኸይድ ብፀጋም ትኸይድ ብዘየገድስ ኤርትራ እኮ ኤርትራውያን እዮም ዝነብሩላ ባጫ ደበሌ ኣይኮነን ፈቂዱ ዝሰዳ ስሩ እውን ዋላ ቦት ዝብልዎ ዘለዉ መንገዲ እንተሓሲብና እውን ኤርትራ ንኽትከድ ናፅነታ ከተረጋግፅስ ባጫ ወይ ኣባዱላ ገመዳ በልኺድ ኢሎም መሪቖም ኣይኮኑ ክሰድዋ ዘሎ ህዝቢ ኤርትራ እንታይ ይደሊ ይትዋና ነገሩ ነይሩ ሕዚ ተፈተወ ተፀለ ኤርትራ በኃይል ክነምልሳ ኢና ይብለካ ኣሎ ባጫ እንኳን አሰብ ቀርቶ እነሱም ህጋዊ በሆነ መንገድ አይደለም የሄዱት ስለዚህ አሰብን አስቀራለሁ ብለት ይጠፋል ምክንያቱም በውጊያ አንሄድም ሰላማዊ በሆነ መንገድ እንሄዳለን ከዚህ የተነሳ አሁን ጉዳዩ ኢትዮጵያን በማመስ ኤርትራ በሰላም ትኖራለች የሚል ፖሊሲ ነው ያላቸው ይሄ የሞኞች ፖሊሲ አንተ የሰው ቤት እየበጠበጥክ አንተ በሰላም አትኖርም ሰውን ሰላም አሳጥተ አንተ ሰላም ልትኖር አትችልም ስለዚህ መስታወት ቤት ውስጥ ቆመ ሌላ ሰው ላይ ድንጋይ መወርወር ምን ሊያመጣ እንደሚችል ይታወቃልና ሰው የኢትዮጵያ የባህር በር ማግኘት ጉዳይ ምንም ጥርጥር የለውም ሳይወያይባት አፋሪም ሳይማካርባት እዚ ወደ ዓፋር እዩ ትናይ ባጫ ሰሚዕካ ያለኻ ኦሬዲ ኤርትራውን ከመይ ከም ዝኸደተ ዝፍለጥ ነገር የለን ሕዚ ኤርትራውን ክነምልሳ ኢና እዩ ባይዘ ወይ እንታይ ሪኦም እዮም ከምኡ ዝብሉ ዘለዉ ዝብል ናፍቲ ናይ ቀጠናዊ ዝኾነ ዘዋዊ ዝኾነ መረዳእታና ክወስደና እንዲ እዚ ከዓ ወዲ ዓፋር እዩ ምስኪና ይወዲ ዓፋር ዓሰብ ናይ ወሎ እንዳተባሃለ ዓፋር እንታይ ተዘራርበሉ ኢትዮጵያ ዘይተዘራረበትሉ ንምንታይ ኮይኑ ይብል ንምንታይ ኮይኑ ይብል ራእዩ ኢኻ
حزن غير مو نايز ود زي سمع لي بتاع زحزنو كم زي زولو كمي غيرهم كم زغزوم تاي كفيلهم كم زغزوم يفلطنا ሁለት ዘመዳሞች ከጫካ ወጣው በስጦታ የተሰጡት ስምምነት ነው እንጂ ሁለት ዘመዳሞች ማለት ትግራይኒ ኤርትራኒ አውዚና ተጋጊና ጸንሕና ንሶም ዘመዳሞች ናቸው እህዋትዮም ዚኦም ኢሎም ይሐሱና نحنا نبعلنا نبالع ጸንሕና تصمدو كاوزي اندحر ندحريت كاينملس نحلو ونولا زلنا عشنا اينا نيرنا ليهم ዘመዳሞች የተሰጣጡት ስጦታ እንጂ ናይ በሐቂ ዓሰብ ናይ ኤርትራ ስለዝኾነ ይኮነን ይዙ ዘሎ ንሽትላን ፍሊ ኢሉ ከባጫ ከዓዚ ስምዑዎ ይኹም ዕድው የካቢኔ ውሳኔ የሌለበት የፓርላማ ውሳኔ የሌለበት የህዝብ ሪፈረንደም የሌለበት ይዘህ ጠብቅ ተብሎ የተሰጠው በር ነው። ሱልጣኑ ያንን አየና በሽግግር ፓርላማ ውስጥ ተቃውሞ ያቀረበው ሱልጣን አሊ ኢምራን እንኳን የኢትዮጵያ ባንዲራ እንኳን እኛ ገሙሎቻችን ያውቋል ማለት ቀይ ባህር ከኢትዮጵያ መገንጠልን በመቃወም በሽግግር ምክር ቤት ውስጥ በይፋ ኢሳያስ ባለበት መለስ ባለበት በይፋ የተቃወመው ሁኔታ ነው።